محسن أنا سدرا يدبلا because كم كل فطور كلنا بمحسن رجيتنا هنا نبذ عالم نمزمه نحنا تواصلنا يكوننا نتراخينا كم زخم عندكم كلاتكم مالتي أبزحت أصبح من تاعو أكل ولا بناي بوليتيكا ولا بناي زي أجن أنا كاب نلا لهجت رياني سوني متعها مسمت تأزيو زحقوسني كي تجايشكو مني كل أتحقف كل بخبرتها أو يساعد ما تنكا نستفعل عليك لتزلوا إرفاعين ندمتت لكل إرفاعين لكل حبرة سمنا خم دمهار قبر زلا مالتي ناي مهتن ترى أب ناتنا بحلفون ولا بناتنا ألسفون ولا بناتنا نابران كله عبي كسيان لون عند مسرحان أما مهتن سبعونات أثبت زلتها الرأيات لك حسابات لك حوالتها وما حينسكم تعذيب مالتي كلنا نشتغل كلنا بالمهتين أنا حدف مو الساحة مالتي معرض قبرنا اعتقاج أرها زملوا الكاترح خاطركب صاحات من اللهم سلازي ملأ تطرح يكونن نبعلم تهبهم يهبوها كم زيتي ناي مهتن أفتاكت مالت سبقاوي معكل سلازلوا زيادة ناي بحكي مهاريت نحنها open هنا discussion أي لمدنا نبناها حفرة سبنا تعقين كحساب كاملات بسرح ديو بنابرا خبدت ديو بتشنكت ديو نايس سدت كونتا درجة كل سب بناتو يزقبر أراك كهزايدلني مكنياتهم أبزمتكات مهارو أبزمتكات أللون كل نجرسي أبشوت كازتكم هيوت سدرا كازتكم هيوت ولاد كازتكم كله تمهارو نجر قم نجر زحزن السب عند حردعة أكلو منفسو وملو زين 3 4 عند حردعة تعي كوينو تعي سبي بحال مالتي كابي متيو بينا تايد بحال حتى فعلا كان زريع دلهو كله تحساب دلهو يتكميو في الحساب دلهو كله حسابه كجلد لأن حدكم مهار مع عاد أزي عبي بايتها زفتريو كنتي أبتي مكتوب زلوا محسن بأعتبر أنا قاعد في التكتيريا كله خلته خساتف لأن كل حقيقة نحن بيجينا زلنا كبعلنا كابلنا كل وجهنا سلزلنا هايمانوت كابي مسيحة منيخة كيف خليت تترنف صدرعي خبلة مسرتنا كل 7 نحرير حيو زبوانا سبعة دس يلويو كترنف سدل مكنياتو 7 تدعي حد قربو زلها 7 يخدع تقرو زلها على أمبري بيتن السو ناتو قلاو زبوانا جسعبان ويدخلتولون عيبون كان سب نفسه هون نزمت أبزم على دي ونفسه خسحل نزمت لذي مبردي ولا ني نزقت الزرلو خبل حزدلي مبرد زس أما معي قالت إنك زبالة دستايو كم زيت مواقلة تسمعوا مع تسحاق يزرلو فتاس كم سمي إن شاء الله أما حسن تايزير له الشلمات بحجي يترى تحسب أنت خوينو نديتات يخون زلوا وهنياتو كمي جيرن بكا جغنا يعني تراويان اديتات جغنا يعني زبلانه بتعامل زغرم كم تزغلس كايو شمونت تشعت 10 قلعت وليدن مخانايتا سدرا وانا موتر خوينن مالتي كل ነገር زملكتن ካብ ንጉህ ስጋዕ ምሸት ኣብቲ ህይወት ተራ ዘለወን ዝገርም ዓይነት ካብ ማሕበራዊ ሓሊፉን ሰብ ከባቢያዊ ወይ ድማ ኢንቫይሮንመንታል ናብ ምርዳውን ይኸድሎ ስለዚ አይ ቲንክ ብዛዕባ ሆሊስቲክ አፕሮች ክንዛረብ ተዳኺና መጀመርያ ብዛዕባ ሰብ ስፒሪቹዋል አስፔክት ናይ ህይወትካ ድማ ብኸመይ ጌርካ ኢኻ ኣብ ህይወት ንተዘለካ ቫልዩ ሲስተም ወይ ድማ خبرታት ብዘይጋጨው መንገዲ ስምዕሩ ዝኾነ ህይወት ተሕልፍ أبز تولد كاتولد كل شعب والعام معباي قدلي مالتي زغبة سرعة عالمية مسؤول ناي سدت قال له وعلن له زيتات تدمامي روح
ካልእ ቋንቋ ካብ ዝመሃሩ ከም ቀዳማይ ቋንቋ ኮይኑ ዝምህሮም ዝተስለካ ነቶም ቆልዑ ከዓብዩ ከለው ብዮኻ ከዓ ዓዶም ከተፍልጦም ትኽእል ቋንቋ ዘይመሃርካ ወላ ዓዱ ኣብፅሓ ተመልስካ ሓደስ እንታይ ዓብስሉ ምሽ ከም ዝብላርካ ቋንቋ ግንስ ቋንቋ ዘይበቃ የመጀመሪያውን 5 ዓመት በኋላ እናየዋለን በህይወት ውስጥ በትክክለኛው መንገድ ትሪት አለመደረግ በዛ ውስጥ መገኘት ያለባቸውን ስኪሎች አለማግኘት the rest of our life በህይወታችን ላይ እነን የምናገረዋለሁ በህይወታችን ላይ ትልቅ ኢምፓክት እንዳላቸው ዛሬ ብዙ ጥናቶች ያሳያሉ። ወደ ሩዋንዳ ትሄዳላችሁ የሚለው ወረቀት በጣም ኬርፉሊ ማንበብ ያስፈልጋል። ለምን ያሰው ለሲመጣ አሳለም ክሌምና ሂውማን ራይት ክሌም ካደረገ በደንብ አድርጎ አስረግጦ ካስረዳ ሆም ኦፊስ ሁለቱንም ሰርቲፋይ ማድረግ አለባቸው። አሳለም ክሌሙን ሰርቲፋይ ማድረግ አለባቸው፣ ሂውማን ራይት ክሌሙን ሰርቲፋይ ማድረግ አለባቸው። ወላጆቻችን ጋር የነበረው ሪሌሽንሺፕ መወደድ መፈቀራችን ኮንፊደንስ ሰጥቶን ስንወጣ ውጪ ላይ ለሚኖረን ማንነት ራሳችንን የምናይበት ማንነት መሰረቱ እዛ ጋር ስለሆነ ነውና መጻሲ እቲ ቋንቋናት ተስፋ ከምዘሎ ኣብዚ ላዕለ ደረጃ ምዕባለ ክመፅእ ከምዝኽእል ልክ ከም ተኻልእ ቋንቋታት እሱይ ትርዳእ። ልጆች እንዴት አድርገን እንደምንንከባከብ እንዴት አድርገን ልናሳድጋቸው እንደምንችል እንዴት አድርገን ምክር ልንሰጣቸው እንደምንችል እንዴት አድርገን ፍቅር ልንሰጣቸው ትምህርት ልንሰጣቸው እንደምንችል ብዙ ጊዜ የኛ ህብረተሰብ እኔ ካለማወቅ ነው የሚመስለኝ ጥሩ አድርገን ያሳድግናቸው ነው የሚመስለን ግን ብዙ ጊዜ ስህተቶችን እንፈጽማለን። ብዙ ሓርነት ካድማ ካባኻ ናባኻ ሰብ ክሙጥልካ ግዜ ትጽበየሉ ማለት እዩ። ስለዚህ ዝዓበየ ንነብስኻ ንኽትቕይር ትገብሮ ጉዕዞ ካባኻ እዩ ዝጅምር ማለት እዩ። ኮሚትመንት ለና ተሪብ ናይ ኮሚትመንት ስታይ ንሓድ ሕድና ክንሰኻኸም ክንጻወር ዋጋ ክንከፍል ብዙሕ ድልዋት ኢና ብሰሪ ኮሚኒኬሽን ግን እናተሓስና እናት ኬስ ሰማቕርና ኢነት ሓዳር ክሳኽ ንገብር ንኽእል ብሰሪ ገለ ንእሽተይ ሜላ ኣብ ክሳይ ካብ ምትታው ስለ ኮልቸሩ ብዙ ጊዜ የምናስበው ወደፊት ነው እንጂ ወደ ኋላ ቆም ብለን ለመገንዘብ ብዙ ጊዜም አንሰጠውም እና ትራማ ግን ከኋላ ስላለፈ ነገር ጋር የተያያዘ ነገር ነው። ሕጂ ፔሪናንታል ዲዚዝ ማለት ክመጽእ ከሎ እንታይ እዩ ንኣብነት ህፃን ወዲ 12 ዓመት ወዲ 16 ዓመት ንበሎ ሓደ ቆልዓ ምስ ብግቡእ ብራሽ ዘይገብር መጀመርያ ስቴፕ እንታይ እቲ ባክቴርያ እንዳተኣከበቲ ስኒ ልክ ከም ሰበባ ማለት እዩ ከም ሰበባ ከዓ እንታይ እዩ ኣብ ስንና እንዳተኣከበ እንድሕር ኬር ናህና ምግባር ወይ ድማ ናብ ደንስ ትኸድና እንድሕር ደየፅሪናዮ እንዳተኣከበ ሕጂ ነቲ ጋም ትሹ which means that ታኽሳድ ናይታ ስኒ ዘሎ ኣብያ ትጅምርታ ረኽሲ ማለት እዩ። ዝረኣይዎ ገለ ነገር ሰለን ወይ ከዓ ብንእሽቶም እዮም ወፂኦም እጅ መጀመርያ እስኻ እዚ ካይልካ ተፍልጦምሽ ብድህሪኡ ድኮነ ነገር ከውን ከሊትሰብ ክልተ ተቃዳድምቲ ሞይልና ንሕሰብ አትሌትስ ይኸዱ ኣለዉ ንማራቶን ንበል ሕጂ ሓደ ንበል ነዊሕ ክህሉ እዩ ድሓን ከምቲ ዝወስድዎ ብሰዓታት ስለ ዝኾነ እንዲት ብኪሎሜትሩን ክሪኦ ንኽእልና ግን ብሓፈሻ እቲ መጀመሪ ነጥብናሲ በበይን እዩ ንሶም ኣዝዮም ሰጊሞም ኣለዉ ንሕና ድሕሪት ኣለና ከምዚ እንድሕር ደኣ ኮይኑ ሕጂ ግዜና ኣመሓዲርናስ ክንጎይ ጥራይ ዘለና ክንቅልጥፍ መታን ከነርክቦም እንቶም ተወዳደርትና ማለት ሰብ ናይ ምቕራጽ ሓላፍነት ስለ ዘለዎ ሓደ መምህር ናይ ሕልና ስራሕ እዩ ናይ ብሓቂ ብጣዕሚ ከቢድ ሓላፍነት እዩ ኢላ ክገልጽ ይኽእል ማለት እዩ። ነፍስ ፈተሻ ብሓፂር ነፍስና ምፍታሽ እንታይ እዩ ኖርማል ምስ ንፈልጥ ኖርማል ዘይኮነ ነገር ካሽዑ ክፈልጥ ኢኻ ማለት እዩ። መንሽሮ እቲ ዝኸፍአ ስጋብ ሕጂ ሙሉእ ፈውሲ ዘይተረኸቦ ሕማም ዝኾነ ምናልባት ብዙሕ ተመክሮ እኳ ተዘይኮነ ዋላ ካብታ ንእሽተይ ፍልጠተይ ግን ዘሰውዓልኩላ ወይ ዝረኣኽዋ እንተላ እንታይ እያ ኣቐዲሙ ዝርከብ መንሽሮ ኩሉ ግዜ ናይ ምፍዋስ ክእለቱን እስኻ ናይ ብሂወት መቕፃል ክእለትካን ኩሉ ግዜ ይበልጥ ስለ ዝኾነ ዝኾነ ነገር እንተሪኢና ሸለል ዘይምባል ከድና ናብ ሕክምና ቼክ ምባል ምክንያቱ ሰብ ኣብ ምድሪ መፅኡ ርእሱ እንተደኣ ዘይረኺቡ መንባሩ ኣብዚ ምድሪ ከም
انتاينا نلو كم سيمبول كوينو حليف كام خاد تقو سلازي سرخبت بدعمي وسانين حد ود سبا مدرن زنبر كلاخلت انسي قدعاتات قد قصال توصل تخينكا قداماي ነገር ናይ ሙላድ ማቲስ እቲ ፐሬድካ ናይ ወርሓዊ ጽግያት ከመዘናብሎ ኽእሊ ወርሕ ዝመጽእ ነበረ ኣክልተ 3 ወርሕ ክመጽእ ኽእሊ ሕጂ እቲ መከላኸል ጥንሲ ሓንቲ ጥራይ ኣይኮነትን ከዓ ክፈልጦ ዘለና ብዙሕ ዓይነት እዩ ዘሎ ምስቲ ብዙሕ ዓይነት ከዓ ነናቱ ጉድኣት ኣሎ ጉርዝውናን ጉድዝናን ከኣኒ ካብ ሙሉእ ጽጋዕተኝነት ናብ ሙሉእ ዘይ ጽጋዕተኝነት ቃልሲ ዝጅመረሉ ወይ ከዓ ግርጭት ዝጅመረሉ መድረኽ ትብድሕሪኡ ዘሎ ከኣኒ ክልቴና ኢንተርዲፔንደንት ኮይና ካብ 18 ካብ 25 ንድሓር ዘሎ መድረኻት ነንሕድሕድና ወላድን ውሉድን እንዳተደጋገፉ እንዳተሓጋገዙ ብሓንሳብ ዝጓዓዝሉ መድረኽ ይኸውን ማለት እዩ ስለዚ ሓደ ወላዲ ኣዝዩ ብዙሕ ክእለታት ክህልዎ ኣለዎ ንብል ኩሉ ግዜ ምሽ መራሒ ክኸውን ኣለዎ ማናጀር ክኸውን ኣለዎ ኣሰልጣኒ ክኸውን ኣለዎ ሓብሓቢ ክኸውን ኣለዎ ብዙሕ ነገራት እዩ ዘሎ ሕጂ እቶም ኣብቲ ሰብቲ ዘለው ነገራት ምስኦም ዝምድናና ክነደልድል እንዲና ንዛረብ ዘለና እቲ ዕላማ ኣብ ውሽጢ ገይሩ ዝቃለሶ ግን ንስኻ ኢኻ ማለት እዩ ኢልካ እንድሕሪ ነቲ ቆልዓ ቀሪብካ የለኻ ኮንካ ግልፂ ዝኾነ ኦነስቲ ዝኾነ ዲስካሽን ትገብር ኣለኻ ማለት እዩ ናይ ኣሜሪካ ኮንቲነንት እዩ ተጀሚሩ እሱ ከዓ ናይ ካልእ ዓሌት ምዃንካ ጸሊም ብባርያነት ዝተወሰዱ ካብ ኣፍሪካ ምንነቶም ደኽብሩሉ ካበይ ከም ዝመፁ ወንከም ዝኾኑ ሰለብሬት ዝገብርሉ መንገዲ ዝተረኸብሉ እዩ ካብ ኮንቲነንት ኣሜሪካ ከዓ ናብ ኤውሮጳ መፅኡ ከዓ ሕጂ ብዓብዪ መንገዲ ኣብ ዓዲ እንግሊዝ ዝኽበር በዓል እዩ እንዳልሽው ሁሉም ሰው about slavery ነው ሊንክ የሚያደርገው ግን ከሱ ብዙ እንደሱ ጃስት አይደለም ሞር ነገር አለው black history month more it's about celebrating black people's life and their history and where they come from and our different backgrounds and it's so much more than just about like all the negative things that are happening and there's more positives than you think there are. I think this was because of like ignorance because like when you're younger especially like year 4 year 5 kind of age like 10 and 9 and 10 children they might not understand fully like the diversity and that kind of thing. When they wake up, when they go to sleep, like you can tell what affects them and what doesn't. And if certain things make them feel a different way, like make them have a lower mood, they will feel, then you can see that something's wrong. Black History Month gives everyone the opportunity to share, celebrate and understand the impact of Black heritage and culture. once مسمع مجمع حاجة قرية عن بلد كم درامي بنا أسكحكي هندمات ኣብ ሃገርና ሆም ነበረ ስለዚ ኩነታት ኣየሮም ናይ ኣጸቢሞም ካልኡን ንሰባት ምልላይ ካብ መጀመርያ ዝጸገመን ማለት እዩ ሓደ ቋንቋ ዝጸገማሉ ስለዚ እቲ ቋንቋ ሳትሰል ምስ ከኣልካውን እንተኾነ ሓቢርካ መንስያ ስለዝነበርና እንዳ ባርዲ እንዳ ሻሃቢ ገራ ከይድ ከለኹ ናቶም ጥራይ ይኸፍሉ ኣነ ቆልዕ ይሕብር ማለት እዩ ንሶም ክኸፍሉለይ ምክንያቱ ከምኡ የለን ኢለ ናይ ሓባር ስለዚህ ኮምፕ እንዳበልካ ናሽቱ ነገራት የጸግመካ ማለት ስለ ዝጥሓሉ ስደተኛታት ክንዝክር ወይ ክንዛረብ ዝጥሕሉ ስደተኛታት ክህልው የብሎም ወላ ሓንቲ ነገር ኣብ ዘይብሉሲ እቲ ምክንያት ሓደ ንሱን ባዕሉን ኮይኑ ጥራይ ተላዒሉ ብሪሽ ክዘራረብ ኣለዎ ስለዚ ትፍጠት ኣእምሮ ናይ ሰባት ፔኔትሬት ክገብር ብዝኽእል መልክዑ ኩሉ ግዜ ይሕስበካ ኣለዎ እቲ ማሕበራዊ ህይወት ኣርእስቲ ክኸውን ኣለዎ ከምዛብ ዝኾነ እዋን ብዙሕ ማሕበራዊ ህይወት መስኽእል እሞ ብዙሕ ክስተሓሉ ዝግብኦ እቲ ናይ ደገ ምምፃእ ነቲ ዘለዎ ናይ ቤነፊትን ናይ ገለን ሓገዝ ብጌጋ ዝርድኦ ደቂ ኣንስትዮ ብዙሓት ኣለዋ እቲ ናይ ዘለዎ ናይ ማዕርነት ኩነታት ብጌጋ ዝርድኦ ወዲ ክሳብ ሰዓት 9 ደገ ተፀኒሑ ወሳን ክፀንሓ የብለን ማለት ኣይኮነን ግን ብዙሕ ሓደጋ ክመፃእ ክእል ይጓል ንሰይቲ ሕጂ ተፈጥራዊ ነገር እውን ናቱ ዝኾነ ተራ ኣለዎ طبعا كان حاطه على حسب بس قبل فين بسمعها مجمعها ما تخلص كلنا بس قبل قبل تروح تصل يوز مثلا نيرو مثلا سناجين كان وايفنا سنجنا ما الترس بس الله الترس سنين بس الله ما يتعبون كل ما يتوتر كل لا يحب
እዚኣ ሰብ እዚኣ ንዓይ ትኾንን ሓንቲልካ ወይ ንሳኻ ንዓይ ትኾንን ሕሪባ ስኒ just negative ዝኾነ ሓሳብ ስኒ ኣውግድ ክልተ ወርሒ ስጋዕ ብዕድሚኡ ምሳኻ ዝነብር ከማን ስጋዕ ዘይሞተ ኣይትፈልጦን ኢኻ ሰብ ምስ ሞተ ጥራሕ ክትፈልጦ መን ምዃኑ ማለት እዩ ኩሉ ዘማለይ ብሓደ ጫፍ ኣይኮንካ ንሓዳር በቃ ደስ ኢላትኛ ወይ ህደት እያ ኣነ ህደት ጓል ፎቶ ኣይኮነን ክበሃል ዘሎ ንሳኸ ኮሚቴ ወዲዳ ትፈቱ እዚ በቃ ካብቲ እንታይ ምክለካ ካብ ኤ ክሳብ ዘድ ኢኻ ትትንትኖ ኩሉ ነገር ማለት እዩ ባጀት ይጅምር ባጀት ናብነት ወፃኢታትካ ሳላሪ ሎ ቲ ኤክስፔንስስ አሎ ካብኡ ድማ insurance ማለት እዩ and mortgage planning and saving and retirement planning ማለት እዩ ጦረታት ወፅኸለኻ ፕላን ምግባር ማለት እዩ ጂቲ personal finance ታይ ደግሞ ተኩር ካብ ሕጂ ጀሚርካ ንደቅካ ድዩ ንሓዳርካ ድዩ mortgage ምግባር ድዩ መርዓ ብባህሊ ብሃይማኖት ሕግን ካልእ ኩነታት ሕብረተሰብን ዝፅሎ ነገር እዩ ንኣብነት መርዓ ሓደ ንሓደ ክኸውን ንኽእል እዩ ገለ ሕብረተሰባት ኣብ ገለ ሕብረተሰባት ከዓ ሓደ ሰብኣይ ንክልተ ኣንስቲ ክኸውን ንኽእል እዩ ክልተ ኣንስቲ ንሓደ ሰብኣይ ዘለዎ ባህሊ እውን ኣሎ ሓደ ካብቲ ፀገምና እንታይ እዩ ኣብ ብፍላይ ኣብ ናይ ሓበሻ ሓደ ዕፍን ኣቢልና እያ ንፀንሕ ንእሽተይ ነገር ክትከውን ትኽእል እያ ግን ንእሽተይ ቁስሊ ምሽ ትኸድ ትሽፍና ዳሕራይ ኢትካ ክሳብ ትቆርፀካ ክትከውን ትኽእል እያ ማለት እዩ ትድበዝሕ ናይ ወፂኻ ምዕያይ ወይ ከዓኒ ወፂኻ ምድማዕ ኣብ ደቂ ተባዕትዮ ስለ ዝነበረ በቲ ቅድም ግዜ ሕጂ ማዕረ ጓል ኣንስተይቲ ከም ወዲ ተባዕታይ ተማሂራ ማዕሪኡ ክትመፅእ ማዕርነትናስ ኣብ ዲፍረንስ ኣብ ፍልልይና እዩ እቲ ንህና ክንገብሮ ንክእል ኣሎ ሶም ገብሮ ኣወዳት ገብሮ ንክእሎ ንኡስ ኣጣሚርካ ከመልካ ብሓደ ኮይንካ ትከይድ I think it's creating a balance ኩላህና ስነናህና ተራ ኣለና ሕጂ ሰብኡት ናቶም ተራ ኣለዎም ኣንስትኻ ናተን ተራ ኣለዎም ሕጂ በቲ ዘለና ተራ ማዕረ ክንዓይ ከለና እዚ ብዙሕ ሰብ ይጋገ እዩ እቲ ማዕርነት ክበሃል ከሎ ከምዚ ናይ ሓይሊ መስሎ ወይ ናይ ጉልበት መስሎ ግን ኣብቲ ኣበርክቶ እዩ ዝያዳ ኮሚኒቲ ተጠርኒፉ ንክኸይድ ሓደ ዓይነት ሓሳባት ንኩሉ ሰብ ምእንቲ ክወሃብ ተባሂሉ ብከምዚ ክሳይኾን ማለት እዩ ኣብ ናይ ኣዴታት ከዓኒ ከምኡ እቲ ፍቕሪ እቲ ሪስፔክት ናይ ኣድነት እንሻሎ ኩሉ ግዜ ሓብሓቢት ምዃና በዚ ይኽበር ብዝተፈላለየ ዓይነት ሞዴሊንግ እዩ ዘሎ ንሕና ግን ኣብቲ ሓንቲ ዓይነት ሞዴሊንግ ኣተኪርና ስንለና ብሓፈሻ ግን ሓንቲ ሞዴል ክትኮን ህዳ ኮይና ሰብ ምዃና ጥራይ ይኽእል እዩ ዕላማ ዘለዋ ሰብካ ክኾን ኣለዋ ኣብ ጓል ዋላ ቦት ንሓሳብ ድሕርና ዝህበሉ ኣለና ሓንጎልና ካልእ ሓሳብ ወላ ዓይና ሓርኒትና ክትነትሕና ድሕር ፋሲል ሰብል ልሕል ሓንጎልካ ኣትፍለ ሓንጎልኪ ዓሪፍሎ ነቲ ሓንጎልኪ ኮንትሮል ክድን እዮ ኣለኹ ማለት እዩ ሕርቃን ከዓኒ እንተመሓዲርካዮ ፅቡቕ ነገር ዘለዎ እንተዘይመሓዲርካዮ ከዓኒ ኣዝዩ ብጣዕሚ በቃ ሕማቕ ሳዕብየን ክህልዎ ዝኽእል ነገር እዩ ማለት እዩ ወላዲ ይኹን ካልእ ዜጋ ምስቲ መንግስቲ ተሓባቢሩ ከዓ ነቲ መሰልቲ እቶም ቆልዑት እኦም ክረጋገፀሎም ክነብርዎ ከዓኒ ይእዝዝ ማለት እዩ